ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ምንዮተይ እዩ። ሎሚ ሓንቲ ሕፅር ዝበለት ግን ኣገዳሲት ቪድዮ ሒዘ ቀሪበ ዘለኹ። ሎሚ ንሪኦ ክልተ ክፋል ኢና ክንርኢ ብዚኣ ቪድዮ። ቀዳማይ ክፋል ብዛዕባ ስቶክ ማርኬት ለንቀነ ንሰምዖ ዘለና ክብለጠቕ ናይ ስቶክ ማርኬት ቁሩብ ፐርስፔክቲቭ ወይ ድማ ርድኢት ክበኩም ክፍትን እየ። በቲ ካልኣይ ድማ ካብ ሓንቲ ሓፍትና ዝሰማዕክዎ ኣዝዩ ዘሕዝን ብስም ስቶክ ማርኬት ዝግበር ዘሎ ዘረፋን ስርቅን ጥንቃቐ ክንገብረሉ ከም ዝግባኣና ንኽንመሃረሉ ክሕግዘና ዝኽእል ለበዋ እየ ክህብ። ስለዚ በቲ ሓደ ኩነታት፣ ህልው ኩነታት ናይ ስቶክ ማርኬት ኣፕዴት ክበኩም ከሎ፣ በቲ ድማ ኣገዳሲ ምኽሪ ካብ ሓንቲ ሓፍትና ዝሰማዕክዎ፣ ንሳ እውን ንስኻትኩም ክትመሃሩሉ ኢላ ዝሓበረትኒ ሽም ከይሓበርኩ ብዛዕባ እቲ ኩነታት ክገልጸልኩም እየ። ብዙሕ ሰብ ድማ ብኸምዚ ተሃሪሙ ከም ዘሎ ክንፈልጥን ክንመሃርን ካብ ዝብል እየ ኣምፂኣ ዘለኹ። ሰናይ ምክትታል ይኹነልና። መጀመርያ እዛ ቪድዮ እዚኣ ዕለት 23 ወርሒ 2 እየ ዝገብራ ዘለኹ። ስለዚ እቲ ኢንፎርሜሽን ክሳብ ዕለት 23 ወርሒ 3 ዘሎ እዩ ክኸውን። ቀንዲ መበገሲ ናይዚ ድማ ዕለት 22 ኣብ ስቶክ ማርኬት ሓደ ኣዝዩ ብርቱዕ እኳ እንተዘይበልናዮ ሓያል ዝኾነ ምውዳቕ ናይ ስቶክ ማርኬት ኣጋጢሙ ነይሩ። ብፍላይ ድማ እተን ዓበይቲ ካምፓኒታት፣ ብፍላይ እተን ኣብ ስቶክ ማርኬት ልዕል ዝበለ ሃይፕ ወይ ድማ ህቡብነት ኣጥርየን ዝፀንሓ ቴስላ፣ ኒዮ፣ ከምኡ እውን ብዓብዩ እቲ ክሪፕቶ ከረንሲ ዝበሃል ቢትኮይን፣ ከምኡ እውን እቶም ካልኦት ክሪፕቶ ከረንሲ ዓብዪ ምውዳቕ ኣጋጢምዎም ኣሎ። ዓቢ እውን ኣይንብሎን ኢና፣ ደሓን ዝኾነ ኮሬክሽን ኣጋጢምዎም ኣሎ። ምኽንያቱ ትፅቢት ክግበረሉ ዝፀንሐ እውን እዩ። ምኽንያቱ ካብ መጠን ዝሓለፈ ዕቤት ከርእዩ ስለ ዝፀንሑ፣ ብፍላይ ቢትኮይን ኣብ ዝሓለፈ ወርሒ ጥራይሲ ዘይተኣደነ ዕቤት ከርኢ ፀኒሑ። ዕለት 21 ይመስለኒ፣ let's see፣ ዕለት 21 ወርሒ 2፣ ቅድሚ ክልተ መዓልቲ ማለት እዩ፣ ሬከርድ 58,000 በፂሑ ነይሩ ቢትኮይን ማለት እዩ። ሕጂ ካብ መጠን ንላዕሊ ዝተጋነነ ዕቤት እዩ ነይሩ። ስለዚ ብዙሓት ክኢላታት ምውዳቕ ከጋጥም ከም ዝኽእል ብተደጋጋሚ ክሕብሩ ፀኒሖም እዮም። ስለዚ ኣብ ገለ ፖይንት ናይ ዕለት 22፣ ትማሊ ማለት እዩ፣ ክሳብ 45,000 ወሪዱ ነይሩ። ስለዚ እንታይ ማለት እዩ? ልክዕ ኣብቲ ጥርዙ ከሎ ዝኣተዉ ሰባት ከባቢ፣ ብምሉእ እንተገዚኦም ማለት እዩ፣ ከባቢ 18 ፐርሰንት ናይ ገንዘቦም ክሳራ ኣጋጢምዎም ኣሎ ማለት እዩ። ስለዚ ድማ እዩ ቢትኮይን ኣመና ጥንቃቐ የድልዮ ዝብል ኣነ። ቢትኮይን ሓደ ብሉፅ ኢንቨስትመንት ክኸውን ይኽእል እዩ። ኣከያይድኡ ትፈልጦ ተኮይንካ፣ መዓልታዊ ኣናላይዝ ትገብር እንድሕር ኮይንካ፣ እንተዘየለ ኣብ ዝሓለፈ ቅንያት ኩሉ ሰብ ቢትኮይን ቢትኮይን ይብል ስለ ዝፀንሐ ዝበዝሐ ሰብ ጌጋ ኢንቨስትመንት እዩ ገይሩ ዘሎ። ስለምንታይ? ኣብቲ ጥርዚ ዋጋ ስለ ዝገዝአ። ስለዚ እንድሕር ሕጂ ጎዲሉ ብዙሕ ሰብ ከሲሩ ኣሎ፣ ብዙሕ ሰብ ድማ መሊሱ ክኸስር ከም ዝኽእል ምስትውዓል የድሊ። ከምኡ እውን ልክዕ ከም ቢትኮይን እኳ እንተዘይኮነ ቴስላ እውን ሓደ ኣዝዩ ብህቡብነት ጥራይ ናብ ሰማይ ዝበፅሐ ቫሉዌሽን ከይዱ ዘሎ ካምፓኒ እዩ። ምኽንያቱ ቴስላ ሓደ ብሉፅ ካምፓኒ እዩ። ናብ 1 ትሪልዮን ዝበፅሕ ቫልዩ ኣለዎ ዶ የብሉን፣ ግን ብዙሓት ክኢላታት ዝማጎትሉ ዘሎ ሓቂ እዩ። ምኽንያቱ ክንዱ ዝኣክል ቫልዩ ወይ ዋጋ ክህልዎ ኣይግባእን ዝብሉ እቶም ዝዓበዩ ክኢላታት ክኾኑ ከለዉ፣ ማርኬት ግን ናቱ መንገዲ ስለ ዘለዎ ናብ ከባቢ ትሪልዮን በፂሓ ነይራ እዛ ካምፓኒ እዚኣ። ስለዚ ንሳ እውን ብቕንያቱ እያ ክትጎርድ ፀኒሓ። ክሳብ ትማሊ ግን 8 ፐርሰንት ንታሕቲ ጎዲላ ኣላ ማለት እዩ። ስለዚ ከምኡ ኒዮ፣ ከምኡ ኤሌክትሪክ ካር ናይ ቻይና ማለት እዩ፣ ንሱ እውን ከባቢ 8 ፐርሰንት ድሮፕ ገይሩ ኣሎ። እዚኣቶም እቶም ዓበይቲ ህቡብነት ሒዞም ክቕፅሉ ዝፀንሑ ካምፓኒታት እዮም። እቶም ኢንዴክስስ፣ ኣነ ኩሉ ግዜ ቢግ ፋን ናይ ኢንዴክስ እንድየ። እቶም ዓበይቲ ኢንዴክስስ ንእሽተይ ሰገጥ ኢሎም ኣለዉ። ስለዚ እዚ ኮሬክሽን ክንብሎ እኳ ኣይንኽእልን ኢና፣ ግን ገለ ምጉዳልሲ ገይሮም ኣለዉ እዮም። እንታይ ማለት እያ መወዳእታ? ከምዚ ዓይነት ከጋጥም ከሎ፣ እቶም ምሳይ ዝተምሃርኩም ስቶክ ማርኬት ፅቡቅ ጌርኩም ትፈልጥዎ ኢኹም። እቲ ዝበለፀ ዕድል እዩ። ስቶክ ማርኬት ንታሕቲ ገፁ ክወርድ ከሎ፣ ፅቡቅ ዝኾነ ፖርትፎሊዮ እንተለካ፣ እቲ ዝበለፀ ግዜ እዩ ንኢንቨስትመንት ማለት እዩ። እንታይ ማለት እዩ? ካብቲ ትሰዶ ዝነበርካ ኣብዝሕ ኣቢልካ ክትሰድድ ኣለካ። ምኽንያቱ ንኹሉ ከማእክል ዝኽእል ፖርትፎሊዮ ስለ ዘለካ፣ ንኸምዚ ግዜ ድማ እዩ ፖርትፎሊዮ ዘድልየካ። ፖርትፎሊዮ ክንብል ከለና እንታይ ማለት እዩ? ዝተፈላለየ ዓይነት ኣሰት ክላስስ፣ ብርክታት፣ ቦንድ፣ ብርክታት ክንብል ከለና ድማ ኢንዴክስስ፣ እኩብ ናይ ብርክታት ማለት እዩ። ስለዚ ዓበይቲ ኢንዴክስስ ናይ ኣሜሪካ፣ ናይ ኤውሮፓ፣ ናይ ኢመርጂንግ ማርኬትስ፣ ናይ በዓል ቻይና፣ ናይ በዓል ጃፓን፣ ዝተፈላለዩ ማርኬትስ ብሓደ ኮምባይን ጌርካ ክትሕዝ ከለኻ ፖርቶፎሊዮ ናትካ ኩሉ ግዜ ተረጋጊእካ ክትከይድ ትኽእል ኢኻ። ምኽንያቱ ኣብቲ ኢንዴክስ ገለ ካምፓኒታት ንታሕቲ ክወርዱ ከለዉ፣ ትማሊ ንኣብነት ኣብዚ ናይ ትማሊ ንታሕቲ ገለ ክወርዱ ከለዉ፣ ገለ ካምፓኒታት ኣብቲ ፖርቶፎሊዮ ናተይ ድማ ንላዕሊ ክኸዱ ርእየዮም። እዚ ድማ እዩ ነቲ ኢንዴክስ ኩሉ ግዜ ሊሚት ሒዙ ክኸይድ ከም ዝኽእል ዝገብሮ። ዓቢ ፖርቶፎሊዮ ክህልወካ ከሎ መኽሰብ ናቱ እሱ እዩ። ምኽንያቱ ኣብ ሓደ ካምፓኒ ጥራይ ትምርኮስ ተኾይንካ፣ ከምዚ ሰገጥ ዝብል ምውራድ ከጋጥም ከሎ ክትከስር ትኽእል ኢኻ። ኢንዴክስ እንድሕር ኮይኑ ክሳራ ዝበሃል የለን። በቲ ክወድቁ ከለዉ፣ በቲ ዝዓብዩ ኣለዉ፣ ብዘየገድስ ድማ ኢንዴክስ ናይ ሓደ ሃገር ናይ ግድን እዩ ክዓቢ። ንክዓቢ እቲ ሃገር ኩሉ ዝከኣሎ ስለ ዝገብር። ስለዚ ንስኻ ዳርጋ ኣብ ውሕስ ዝበለ ቦታ ኮንካ ኢኻ ትኸይድ ዘለኻ። That's why ኣብቲ ኢንቨስትመንት ናትካ ዝዓበየ ክፋል ናቱ ኢንዴክስ ክኸውን ሪኮሜንድ ዝገብር ኣነ። ኣነ ጥራይ ኣይኮንኩን። እቶም ዓበይቲ ኢንቨስተርስ ናይ ነዊሕ ሬኮርድ ዘለዎም ከም በዓል ወረን ባፈት ብዓብዩ ዝነግሩና እዮም። እንተዘይኮይኑ ድማ ናይ በዓል ወረን ባፈት ካምፓኒ ቤርክሻየር ሃተወይ እንድሕር ሒዝካ፣ ንኣብነት ኣማኢት ካምፓኒታት ኣብ ውሽጡ ዘለዎ እዩ። ስለዚ ኩሉ ግዜ ንጽል ካምፓኒ ክትሕዝ ትኽእል እንዲኻ፣ ምስኡ ድማ ድምር ካምፓኒታት ዝሓዞ ቆፎ ሒዝካ ትኸይድ ተለኻ ዝበለጸ እዩ። ልዕሊ ኩሉ ግን እቲ ኢንቨስትመንት ናትካ ንኹሉ ዓይነት ሌቨልስ ከማእክል ክኽእል ኣለዎ። ናይ ቴክኖሎጂ ካምፓኒ፣ ናይ ኢንዱስትሪ ካምፓኒ፣ ናይ ሕርሻ ካምፓኒ፣ ናይ ነዳዲ ካምፓኒ፣ ኩሉ ዓይነት ዘማእከለ ምስ ዝኸውን ሪስክ ናትካ እናጉደልካዮ ትኸይድ። እንታይ ዝብሉ ኣለዉ እቲ ኣብ ናይ ስቶክ ማርኬት ክኢላታት፣ "There is only one free lunch." ናይ ናጻ ምሳሕ ዝበሃል የለን። ሓደ ናይ ናጻ ምሳሕ ጥራይ ዘሎ፣ ንሱ ድማ ዳይቨርሲፊኬሽን ይብልዎ። ዳይቨርሲፊኬሽን እቲ ዝቐለለ መንገዲ ናትካ ኢንቨስትመንት ናትካ ሪስክ ናትካ እናጉደልካ መኽሰብካ ግን ከተዕብየሉ ትኽእል መንገዲ እዩ። ዳይቨርሲፊኬሽን ማለት ከኣ ብዙሕነት ማለት እዩ። እዚ ማለት ካብ ኩሉ ሃገራት፣ ካብ ኩሉ ማርኬትስ፣ ካብ ኩሉ ኢንዱስትሪ ዘማእከለ ፖርቶፎሊዮ ሒዝካ ክትከይድ ከለኻ ከምዚ ዓይነት ምጉዳል ከጋጥም ከሎ ዝበለጸ ዕድል እዩ ዝፈጥረልካ። ኩሉ ግዜ ድማ ከምኡ ፖርቶፎሊዮ ዘለዎ ክንዲ ዝጎደለ ይጉደል ናትካ ዝተሓተ ምጉዳል እዩ ዘጋጥመካ ማለት እዩ። And that's why ኩሉ ግዜ እቲ ትገብርዎ ኢንቨስትመንት መጀመርያ ፍለጥዎ ዝብል። መጀመርያ ፍለጥዎ። ናበይ ኢንቨስት ትገብሩ ኣለኹም መጀመርያ ፍለጥዎ። ቢትኮይን ድዩ፣ ቴስላ ድዩ፣ ብኸመይ መንገዲ ትገዝኦ ክትፈልጥ ክትክእል ኣለካ። መጀመርያ እንታይ ዓይነት ሪስክ ኢኻ ትወስድ ዘለኻ? እንታይ ዓይነት ካምፓኒ እዩ? ኣብ ምንታይ ዓውዲ ዘተኮረ እዩ? እንታይ ዓይነት ትራክ ሬኮርድ፣ ኣብ ዝሓለፈ ግዜ እንታይ ውጽኢት ነይርዎ ክትርኢ ክትክእል ኣለካ። እንተዘየለ በቃ ዝሰማዕካዮን ዝረኣኻዮን ናብኡ ኢንቨስት ክትገብር ትፍትን ተለኻ ክትጉዳእ ኢኻ፣ ክትጉድኢ ኢኺ። ልዕሊ ኩሉ ድማ ኣበይ ኢንቨስት ትገብር ኣለካ ክትፈልጡ ብትሕትና ይሓተኩም ፕሊዝ። ቅድሚ ቁሩብ ምስ ሓንቲ ሓፍትና፣ ንእሽተይ ሓፍትና፣ ኣዝያ ለባም ክትዓቢ ዝደለየት ሓፍትና ይዛረብ ጸኒሐ። ድሮ እቲ ምኽንያት ንዓይ ሓድሽ ኣይኮነን፣ ብዙሕ ግዜ ዘጋጥመኒ ዘሎ እዩ። ብዙሓት ሰባት ኢንቨስት ክንገብር ኢና ኢልኩም ብጽቡቕ ተበግሶ ትብገሱ ኣለኹም። የጣቅዓልኩም ድማ ብጣዕሚ እየ ዝሕጎስ። ክትዓብዩ ኢልኩም ገንዘብኩም ኣብ ክንዲ ኣብ ባንኪ ኮፍ ኢሉ ፈፈው ዝብል ከተስርሕዎን ናብ ዝለዓለ ደረጃ ከተብጽሕዎን ትፍትኑ ኣለኹም። ይርድኣኒ እዩ፣ ጽቡቕ ነገር እዩ እዚ። ኣነ ኩሉ ግዜ ዝድግፎ መንገዲ እውን እዩ። እቲ ጸገም ግን መጀመርያ ቅድሚ ገንዘብ ምእታውካ ክትፈልጦ ዘለካ ደረጃ ፍልጠትን ርድኢትን ክህልወካ ክኽእል ኣለዎ። ክንደይ ግዜ ተዛሪበ ኣለኹ ብዛዕባ እዚኣ ኣርእስቲ እዚኣ። ብሰንኪ እዚኣ ዝጸልኡኒ ሰባት ከም ዘለዉ እውን ይፈልጥ እየ። ክጸልኡኒ ድማ ደስ ይብለኒ። ምኽንያቱ ሎሚ ትጸልኡኒ ክንደይ ካባኻትኩም ድማ ሽዑ ምስ ተጎዳእኹም ከም ትዝክሩኒ ስለ ዝፈልጥ። ንስኻ ወይ ንስኺ ከይፈለጥካ ከይተረዳእካ ትኣትዎ መንገዲ ክሃስየካ እምበር ክጠቕመካ ኣይክእልን እዩ። መጀመርያ ቅድሚ ገንዘብኩም ምሃብኩም ብዛዕባ እቲ ትብዎ ዘለኹም ኢንቨስትመንት ፕላትፎርም ድዩ፣ እቲ ኣገባብ ናይቲ ኢንቨስትመንት ድዩ ክርድኣኩም ክኽእል ኣለዎ። እንታይ ኢኹም ትገዝኡ ዘለኹም? እንታይ ሪስክ ለቨል ናቱ? እቲ ትገዝእሉ ዘለኹም ፕላትፎርም ኸ ውሕስነት ኣለዎ ዶ? እቲ ዝዓበየ ጸገም ሰባት ደዊሎም እዮም ኢንቨስት ግበሩ ዝብልኹም ዘለዉ። እዚ ድማ ዝበዝሐ ግዜ ስርቂ እዩ፣ ስካምስ እዩ። ፕሮፌሽናል ዌብሳይት ዘለዎም፣ ፕላትፎርም ዘለዎም፣ ኩሉ ነገር ዘማልአ ናይ ኣሜሪካ ዝመስል። Of course they are not idiots፣ ስማርት ሰባት እዮም እዚኦም። ኩሉ ንስኻ ክትሓስቦ ትኽእል ዘይኮነሲ ንስኻ ክትበጽሖ ዘይትኽእል ርቀት ኣለዎ። ስለዚ ሱቕ ኢልካ ገንዘብካ 10,000፣ 5,000 ክትህብ ከለኻሲ ልቦና እንታይ ይመስለኩም? ደጋጊመ ክነግረኩም። ናይ 10,000 ገንዘብ ኢንቨስት ትገብር ተለኻ ፕሊዝ ናይ 300 ናይ 400 ምኽሪ ውሰድ ወላ። ስለምንታይ? 10,000 ክትከስር ድሕሸካ 300 ክትከስር። This is simple maths። ናይ 100,000 ገዛ ክትገዝእ ትሓስብ ተለኻ፣ ፕሊስ ዋላ ናይ 1,000 ይኹን ምኽሪ ውሰድ። ምኽንያቱ ካብ 1,000 ዶላር ክትከስር፣ ካብ 100,000 ክትከስር፣ 1,000 ክትከስር ዝቐለለ ስለ ዝኾነ። This is simple maths። ምኽሪ ከይወሰድካ፣ ጥዑይ መንገድን ፍልጠትን ከይሓዝካ ትኣትዎ ኩሉ ግዜ ሃስያ ናቱ ሓደገኛ እዩ። እቲ ሃስያ ድማ ገንዘብኩም ጥራይ ኣይኮነን ዝሃስየኩም። እዚኣ ክትጥንቀቑላ ኣለኩም። ገንዘብኩም ጥራይ ዘይኮነ ሞራልኩም እውን እዩ ዝሰርቀልኩም፣ ድሕሪ ሕጂ ንኸይትፍትኑ። ሓንሳብ ዓቢ ጌጋ ምስ ገበርካ ትብህርር ኢኻ። ስለዚ ፕሊዝ እንድሕር ናብ ስቶክ ማርኬት ጽቡቕ ውጽኢት ክትገብሩ ደሊኹም እሞ ኣፍልጦኹም ድርት ዝበለ እንተኾይኑ፣ ፕሊዝ ኣብቲ ናተይ ፕላትፎርም ኣቲኹም ተምሃሩ። ኣማኢት ሰባት ሓጊዘ ኣለኹ፣ ጽቡቕ ዝኾነ ውጽኢት ዘምጽኡ ዘለዉ። ኣነ ኦን ኣቨሬጅ ኣብ ዝሓለፈ ዓመት ጥራይ ክሳብ 15 ፐርሰንት ሪተርን ገይረ ኣለኹ። ኦፍ ኮርስ ዓቢ ነገር ኣይኮነን። 30 ፐርሰንት፣ 50 ፐርሰንት ዝገበሩ ህልው እዮም። ኣነ ንዑ ፎሎው ኣይገብርን እየ። ኣነ ውሕስነት ዘለዎ ኢንቨስትመንት እየ ንሰባት ከርኢ ዝፍትን። ምክንያቱ ሪስክ ኣነ ፈሊጠ ዝወስዶ ሪስክን ንስኻ ንስኺ ትወስድዎን ሓደ ኣይኮነን። ኣነ ንዓኹም ከርእየኩም ከለኹ ኣዝዩ ውሑስ መንገዲ ከዕውተኩም ዝኽእል ኣብ ሎንግ ተርም፣ ሾርት ተርም ኣይኮነን፣ ሎንግ ተርም። ኣነ ኩሉ ግዜ ሎንግ ተርም ቪው ዘለኒ ኢንቨስተር ስለ ዝኾንኩ ከምኡ እየ ድማ ዝምህረኩም። ምሂረ ድማ ኣብቲ ንዓኹም ውሕስነት ክህልዎ ይኽእል እዩ ዝበልክዎ ፕላትፎርም፣ ምኽንያቱ ጋራንቲ ዘለዎ፣ ፕሮቴክሽን ዘለኩም፣ ገንዘብኩም ብመንግስቲ ሬጉሌትድ ኣብ ዝኾነሉ ቦታ ኢና ኢንቨስት ክንገብር ዘለና። ናብኡ ድማ ኢንቨስት ንክትገብሩ ዝድግፈኩም፣ ዘርእየኩም፣ ዝኸፍተልኩም፣ ኩሉ ነገር ወዲየ ዝህበኩም። ካብኡ ንንየው ካልእ ነገር ክትገብሩ ተደሊኹም ኢትስ ኦኬ፣ ምኽንያቱ ፍልጠት እውን ኣለኩም፣ ርድኢት እውን ኣለኩም። ልዕሊ ኩሉ ድማ ምስታ ኣነ ዝገበርኩልኩም እናወዳደርኩሞ ክትከዱ እውን ስለ ትኽእሉ ቤንችማርክ ኣለኩም። ቤንችማርክ ማለት እንታይ ማለት እዩ? እቲ ካልእ ትገብሮ ምስዚ ከተወዳድሮ ትኽእል ኢኻ። ሓንቲ ከይፈለጥካ ጥር ኢልካ ናብ ስቶክ ማርኬት ክትኣቱ ምፍታን ግን ቀሊል ኣይኮነን። ኣይከኣልን ይብል ኣለኹን፣ ቀሊል ኣይኮነን። ኣብ ኩሉ ስለ ዝርከብ ስቶክ ማርኬት እቲ ዝኸበደ ዝገብሮ ንሱ እዩ። ምኽንያቱ ሓበሬታ ኣብ ኩሉ ዝርከብ ተኾይኑ እቲ ዝኸበደ ንሱ እዩ ዝኸውን። ምኽንያቱ ኣይናይ ጽቡቕ ኣይናይ ሕማቕ ንኽትፈሊ ስለ ዘሸግረካ። ስለዚ ፕሊዝ እንድሕሪ ኣነ ክፍትኖ እየ ስቶክ ማርኬት ኢልኩም ልዕሊ 1,000 ዶላር ኢንቨስት ኣይትግበሩ። ብዘይ ምኽሪ ልዕሊ 1,000 ዶላር ኢንቨስት ኣይትግበሩ። እዛ ሎሚ ዝዛረባ ዝነበርኩ ሓፍተይ ብዙሕ ገንዘብ እያ ከሲራ ዘላ። ኣመና እየ ዝሓዝን፣ ኣመና እየ ዝጉሂ። ምኽንያቱ ብኽንደይ ጽዒርና ስለ ነምጽኦ እቲ ገንዘብ። ስለዚ ክዓብየለይ ኢልካ ብሰናይ ተበግሶ ጥራይ ናብ ሕማቕ ደልሃመት ከይትኣትዉ ተጠንቀቑ፣ ተጠንቀቑ፣ ተጠንቀቑ። ንገንዘብኩም ዝደልዩ ውሑዳት ኣይኮኑን። እንታይ እዮም ዝብልኹም? ክንድዚ ገንዘብ ሓንሳብ ምስ ከፈልካ ኣብ ሰሙን ኣብ ወርሒ ክንድዚ ክንህበካ ኢና። ኖ፣ ከምኡ ዝበሃል ነገር ጋራንቲ የለን ኣብ ስቶክ ማርኬት። እቲ ዝበለጸ ኢንቨስትመንት እውን ከምኡ ይብለካ። ማርኬት ከም ዝሃበካ ክትረክብ ኢኻ እዩ ዝበሃል። ኣነ እውን ጋራንቲ ኣይህበኩም። ጋራንቲ ዝበሃል የለን ኣብ ስቶክ ማርኬት። ጋራንቲ እንታይ ማለት እዩ ኸ? ጋራንቲ ዘለዎ ቢዝነስ የለን። እንታይ ማለት እዩ ግን? ሪስክ ናትካ ክትፈልጦ ክትክእል ኣለካ። 100 ሂብካሲ 100 ክትከስሮ ትኽእል እንድሕር ኮይንካ እቲ ኢንቨስትመንት ጌጋ ኢንቨስትመንት እዩ እዚ። ብፍጹም ከምኡ ከጋጥም የብሉን። ምኽንያቱ እንታይ ዓይነት ካምፓኒ ኢኻ ትገዝእ ዘለኻ? ናይ ስርቂ ካምፓኒ ትገዝእ ተለኻ ኢኻ 100 ሂብካ 100 ትኸስር። ጉግል ትገዝእ ተለኻ ከምኡ ከጋጥመካ ኣይክእልን እዩ። ክትከስር ትኽእል ኢኻ ገንዘብካ፣ ዚሮ ግን ኣይከውን እዩ። ኔቨር፣ ኔቨር። I'm sorry, I cannot say never። ዝኾነ ካምፓኒ ዜሮ ክኸውን ይኽእል እዩ። ኢንዴክስ ትገዝእ እንተለኻ እዩ ዜሮ ክኸውን ዘይክእል። ምኽንያቱ ኢንዴክስ ማለት እታ ሃገር ፈሪሳ ማለት እዩ። And that doesn't happen easily። ብኻልእ ኣዘራርባ ከይፈለጥካ ትገብሮ ኢንቨስትመንት ካብ ጥቕሙ ጉድኣቱ ይበዝሕ። ክንደይ ስቶሪስ ኣለኒ ክነግረኩም ዝኽእል ኣነ። ብዙሕ ግዜ ሰባት ተጎዲኦም ይመፁኒ እዮም። ኣነ ቅጭ ዝመፀኒ ከምኡ ከጋጥም ከሎ ደጋጊመ እናበልኩኹም እንድሕር ባዕልኩም ኣቲኹም ትጉድኡ ኣለኹም እንታይ እየ ክብለኩም ዝኽእል ኣነ? ስለዚ ኣስተውዕሉ። ክትዓብዩ ምድላይኩም ኣዝዩ ደስ ይብለኒ። ክጎድኡኹም ዝኽእሉ ግን ብዙሓት እዮም። ስለዚ ሕጂ እውን ስቶክ ማርኬት ጎዲሉ ኣሎ። ነቶም ኢንቨስት ክትገብሩ ትደልዩ ዝበለፀ ዕድል እዩ። ዓሚ ወርሒ 2 ዕለት 19 ስቶክ ማርኬት ብሰንኪ ኮሮና ቢግ ክራሽ ምስ ገበረ ፕሊስ ዌልካም ኢለ ቪድዮ ገይረ። ሽዑ ዝመፁ ምሳይ 15 ፐርሰንት፣ 16 ፐርሰንት፣ 20 ፐርሰንት ሪተርን ገይሮም። ዋይ? ዲስካውንት ስለ ዝነበረ እቲ ማርኬት። ሕጂ እውን ይጎድል ኣሎ። ስለዚ እቶም ኣቲኹም ዘለኹም ክጎድል ከሎ እንታይ ምዃኑ ነጊረኩም እየ። እንታይ ክትገብሩ ከም ዘለኩም ትፈልጡ ኢኹም። እቶም ደይኣተኹም ግን ጽቡቕ ዕድል እዩ ንዓኹም። ማርኬት ከምዚ ኮሬክሽን ክገብር ከሎ ዕድል ይኸፍተልኩም ኣሎ፣ ብዲስካውንት ገዚኹም ናብ ዝለዓለ ዕቤት ንኽትከዱ። ስለዚ ብዙሕ ዘረባ የድልዮን እዩ። ስቶክ ማርኬት እቲ ዝበለጸ ኤንጂን ናይ ዕቤት እዩ፣ ፈሊጥካን ተረዲእካን ተኣቲኻዮ። ከይፈለጥካ ተኣቲኻዮ ግን ዝበልሐ ካራ እዩ፣ ብቐልጡፍ ክቐትለካ ይኽእል እዩ። በሊሕ ካራ ንብዙሕ ቁም ነገር ክገብር ይኽእል እዩ። ኣተሓሕዛ ተዘይክኢልካዮ ክጎድኣካ ይኽእል እዩ። ልክዕ ንስቶክ ማርኬት ንክትገልጽ ኢላ ዝተባህለት መመሰሊት እያ። ስለዚ ብኸምኡ ራይዎ። ስቶክ ማርኬት ክትሓስቡ ከለኹም ብበሊሕ ካራ ትፃወቱ ከም ዘለኹም ምልከት ተለኩም ዝበለፀ እዩ። ዝደለኹም ቀልጢፉ ከግብረኩም ይኽእል። ተዘይብልኩም ግን ክሓርደኩምን ክጎድኣኩምን ከም ዝኽእሉ ኣይትረስዑ። ነዚኣ ክትዝክሩ ኩሉ ግዜ ይደሊ። ናይ ሎሚ ሕፅር ዝበለት ቪድዮ ነዚኣ ትገልፅ ነይራ። ኣይ ሆፕ ደስ ኢልኩም ክኸውን። እቶም ክትምሃሩን ክትዓብዩን ትደልዩ ሊንክ ኣለኩም ኣብ ታሕቲ ኣትይኹም ረኣይዎ። ቅድሚኹም ዝተምሃሩ ብዙሓት እንታይ ይብሉ ርኢኹም ደስ ተይልኩም ትምህርቲ ክትወስዱ ትኽእሉ ኢኹም። ክምህረኩም እኽእል እየ ብዛዕባ ስቶክ ማርኬት ኩሉ ዘድልየኩም ፍልጠት። ኣካውንት እውን ከካፍተኩም እየ። ኩሉ ዘድሊ ደገፍ እውን ክገብረልኩም እየ። ስለዚ ነዚ ትደልዩ እንድሕር ኳንኩም ኣትይኹም ተወሳኺ ሓበሬታ ክትወስዱ ትኽእሉ ኢኹም። እቶም ኣትይኹም ዘለኹም ድማ እንታይ ከም ትገብሩ ብተደጋጋሚ ኣብ ትምህርቲ ሓቢረኩም ስለ ዝኾንኩ ምግላፅ ኣየድልዮን እዩ እናበልኩ ነዛ ቪድዮ ኣብዚ ክውድእ እየ። ኣብ ካልእ ክሳብ ንራኸብ ሰሰናዩ ይምነየልኩም። ተጠንቀቑ። Thank you so much. Have a good day. Bye.